بسم سلاسي بسم آب وولد ومنفس قدوس أحد أملاك أمين. سلام እግዚአብሔር አምላክ ምስኩላትኩም ይኹን ተዝራ እግዚአብሔር አምላክ ከመይ ውዕልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ጽቡቕ ውዕለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋዬን ትምኒተይን እዩ ኣሚን። በዚ ልማዓንቲ ጥንቅምቲ 16 ዝንበብ ዝጽለ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق العالم هلو ذكر ناي صادق نعلم يزنبر كاو كل خفوء زبالة كدحنو نقدسان تمحسنو آمين. سنكسار 16 تكمتي نايمي بيتاكين ناي قدسان نصتن صحان ولاديت املاح اقراري تمات ناي كيدار مرتادينا صقان بركاتن አማላጅነትን መስከላትና ይሁን አሜን። እንኳን ኣብ ኪዳነ ምህረት ወርሐዊ በዓል በሰላም አብጽሐና ንኹልኩም ኣብ ስደት አፈቀዶ ምድረ በዳን ኣብ እስር ቤትን ኣብ ባሕርን ሓዘንን ካልእን አጸጋሚ ኩነታትን ዘለኹም እመብርሃን ወላዲተ አምላክ ቅድስት ኪዳነ ምህረት ካብ ኩሉ ሽግርኩምን ጸገምኩምን ተናግፍኩም አሜን። ኣብ ዝደኸምኩም ድማ ሰላምን ራዋን ዕረፍትን ክትኾንኩም بسم ቅድስት ኪዳነ ምህረት ይምነ አሜን። ክትኮነልኩም بسم ቅድስት ኪዳነ ምህረት አደይ ይምነ ዝተባረኸን ዝተቀደሰን ማዕልቲ ይግበረልና አሜን። ወላዲተ አምላክ አንደበት ኩነኒ መሐሌ ምዕራፍ 4 ካብ ፍቅዲ 11:15 ከም ዝብል መርዓቴ ካብ ከናፍርኪ መዓር ወለላ የንጠብጥብ መዓርን ጸባን ኣብ ትሕቲ መልሓስኪ ኣሎ ሽቱ خداون تخون كم شتو ليبانس يو أنت حافتي مرعتي زتشجر جنة عسوي علا حتى معين ما إخي كاباقي زبقالات جنة رومان كبر فراتات عم ببارحان ناردوسن سافران معوز عم بقون كرفتن مسؤون ببعينتو أعوام عطان كربن علون كل بلوز كماماتن زلو يا ناي جنة عين ماي ناي مهيوت علا كاب ليبانوس زفسس فالفاليتيخي يبل بركة رديئة أمالا جنة ناكيدانا مرات عدينا مسكلاتنا يوعال أمين. بسم آب وولد ومنفس قدوس أحد وأملاك أمين. تكمتي 16 أبا يقعتو عرفت إيو ቅድሚኡ ዝነበሩ አቡነ ቢንያም በሞት ኣብዛ ዓረፉ ጊዜ ነዚ ቅዱስ አቦ መሪጾም ኣብ ሃገረ እስክንድርያ ሊቀ ጵጵስና ሸምዎም። ንሱ ድማ ንአቦታት ሊቃነ ጳጳሳት መበል 49 እዩ። ኣብ ዘመኑ ከሓድቲ ብዙሕ ዘሳቀይዎ አቦ እዩ። ስሙ ቴዎዶሲዮስ ዝበሃል መለካዊ ከሓዲ ነሰብ ነበረ። ንሱ ድማ ናብ ናይ ደማስቆ ንጉስ ከይዱ ብዙሕ ውህበት ሂቡ ኣብ ሃገረ እስክንድርያ ሓላፊ ኮይኑ ተሸመ። ምስ ተሸመ ድማ ንኣባ ያቃቱ ከሳቂ ጀመረ። ኣብ ዓመት ግብሪ እንዳበለ 7,000 ናይ ወርቂ ዲናር ካብ አቦና እንዳተቀበለ እግዚአብሔር ክሳብ ዘጥፍኦ ንአቦና ብጣዕሚ ኣሳቀዮም። ኣብ ናይ አቦና ዘመን ናይ ብዙሓት ቅዱሳን አቦታት አቦ ናይ ዝኾነ ናይ አባ መቃርስ ቤተ ክርስቲያን ህንጻ ተፈጸመ። ኣብ ሓደ ለይቲ ካብ እግዚአብሔር ዝተኣዘዘ መልአኽ ንአቡነ ያቃቱ ተገሊጹ ፍዩጥ ኣብ ዝበሃል ሃገር ኣብ ውሽጢ ናይ አባ መቃርስ ቤተ ክርስቲያን ዘገልግል ዮሐንስ ዝበሃል ጻድቅ መነኮስ ከም ዘሎ ነገሮም። ደጊሙ ድማ እቲ መልአኽ ንዮሐንስ ኣምጺኦም ኣብ ናቶም ቦታ ምንቲ ክሸምዎ ነገሮም። አቦና ድማ ሰባት ልኢኾም ንቅዱስ ዮሐንስ ምስ ኣምጽእዎ ኩሉ ስራሖም ኣረኪቦም በዛ ዕለት ብሰላም ዓረፉ። ናይ አቦና ያቃቱ ረድኤት በረኸቶም ይሕደረና ብጸሎቶም ይምሓረና አሜን። ጥቅምቲ 16 ዝኽበሩ ዓመታዊ ናይ ቅዱሳን በዓላት ድማ አባ ያቃቱ ሊቀ ጳጳሳት፣ ጻድቃን እለ ድርቂ፣ አባ ጳውሊ ገዳማዊ፣ አባ መቃርስ፣ አባ ማርቆስ መስተጋድል፣ አባ አሮን መስተጋድል። ወርሓዊ በዓላት ድማ ኪዳነ ምህረት ናይ 7 ኪዳናት ማሕተም ዝኾነት ኣዴና ቅድስቲ ኤልሳቤጥ ናይ መጥምቁ ዮሐንስ ኣደ
ቅዱስ ገብረ ማርያም ጻድቅ ንጉሠ ኢትዮጵያ ሓው ቅዱስ ላሊበላ ቅዱስ አኖሬዎስ ንጉሥ ጻድቅ አባ አቡናፍር ገዳማዊ አባ ዳንኤል ጻድቅ ቅዱስ አባ ዮሐንስ ጻድቅ ወንጌሉ ዘወርቅ አሜን አሜን አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ሰላም ለክሙ ጻድቃን ዛቲ ዕለት ኩልክሙ ዕድዋንስ በባስማቲክሙ ቅዱሳነ ሰማይ ወምድር ማህበረ ስላሴ አንትሙ ትዝኩርነ በጸለትክሙ በእንተ ማርያም እሙ ተማህፀነ ለክርስቶስ በስጋሁ ወደሙ አሜን። ናይ ኩሎም ቅዱሳና በረከተ ምሕደረና ካብ ፍቅሪ ቅዱሳና ይፍለየና አሜን አሜን አሜን። ለኩሎም መላእክተ ሰማይ ዘውደቅኩ ካብ ዜማ ካብ አናዋ በአፈ ቅዱሳን ትጓን መላእክት ተአረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ዝተመንሱት አላ ድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርስኪ ተፈሥሒ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን